እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርዶ ዝፈልጦ مرحبا ብልሃንምጻ ዌልካም ቪልኮመን ቤንቬኑ ቤንቬኑቶ ንበሎ አቦ ንግበር ሐቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኸዓጅቦ ይምሃር የጽንዓዮ የምግቦ ትባህሊ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ኣኽብሮታዊ ሰላምታና ንዓኹም ይኹን ካብ መላእ ዓለም ኣብ ቻነል መስትያት ቤትናም ሰና ዘለኹም ክቡራት ተኸታተልትና ካብ ከተማ ኑርንበርግ ጀርመን ምሳኹም ዘለኹ ኣዳላውን ኣቕራብን ዝመደብ ዘካርያስ ክብሪ ኣበይ ናብ ትሕዝቶና ክንሰግር ኢና ምክትታልኩም ንዕድም ስርዓት ህግደፍ ንፈለማ እዋን ኣብ ትግራይ ኣትዩ ከም ዝነበረ ብወግዒ ተኣሚኑ ጥራሕ ዘይኮነ ንባይቶ ፀጥታ ሕቡራት ሃገራት እውን ሰራዊተይ ካብ ትግራይ ክስሕብ እየ ክብል ኣፍሊጡሎ ስርዓት ህግደፍ ነቲ ብዓርቢ ናብ ባይቶ ፀጥታ ዝለኣኾ ደብዳቤ መላእ ዓለም ንኸንብቦ ኣብ መርበብ ኢንተርነት ኣብ ናይ ሓበሬታ ድሕረ ገጹ ኣብ ሻባይት ዳት ካም ለጢፎ ኣሎ እቲ ስርዓት ነዚ ዝገበረ ባይቶ ፀጥታ ሕቡራት ሃገራት ትማሊ ንሓምሻይ ግዜኡ ኣብ ጉዳይ ቅልውላው ትግራይ ኣብ ዕፁው ማዕፆ ድሕሪ ምዝታዩ ሰራዊት ኤርትራ ካብ ትግራይ ከም ዝወፁ ዝኾነ መረጋገፂ ኣይረኸብናን ብኣንጻሩ እኳ ደኣ ሰራዊት ኤርትራ ናይ ኢትዮጵያ ናይ ምክልኻል ኣልባሳት ለቢሶም ምስ ናይ ኢትዮጵያ ሰራዊት ተመሳሲሎም እዮም ዝንቀሳቐሱ ዘለዉ ምስ በለ ድሕሪ ሓደ መዓልቲ እዩ ዝኸውን ዘሎ ኣምባሳደር ኤርትራ ኣብ ሕቡራት ሃገራት ሶፊያ ተስፋ ማርያም ናብ ባይቶ ፀጥታ ናይቲ ውድብ ኣብ ዘቕረበቶ ናይ ተቃወሞ ደብዳቤ ኤርትራ ሓይልታታ ካብ ትግራይ ክወፁ ከም ዝተሰማምዐት ጠቒሳ ንሳ ብተወሳኺ እቲ ተንጠልጢሉ ዝነበረ ሓደጋ ብምልጋሱ ኤርትራን ኢትዮጵያን ኣብ ዝለዓለ ደረጃ ምውፃዕ ሓይልታት ኤርትራ ክጅመርን ኣብ ተመሳሳሊ እዋን ኣሃዱታት ኢትዮጵያ ኣብ ዓለም ለኻዊ ዶብ ክዋፈሩን ተሰማሚዐን ክትብል ኣብቲ ሎሚ ዝወፀ መግለፂያ ፅሒፋ እቲ ኣምባሳደር ቀዋሚት ወኪል ኣሜሪካ ኣብቲ ውድብ ብዛዕባ ኤርትራ ንባይቶ ፀጥታ ዝሃበቶ መግለፂ ዘየድሊ ብምባል መንግስቲ ኤርትራ ከም ዝቃወሞ ኣነፂራ ወተሃደራት ኤርትራ ኣብ ዝተፈላለየ እዋናት ኣብ ትግራይ ቅትለታት ከም ዝፈፀሙ ተጣበቕቲ ሰብኣዊ መሰላትን ገለ ነበርቲ ትግራይን ክኸሱ ምፅንሖም ይፍለጥ እንተኾነ ግን ኣምባሳደር ሶፊያ ተስፋ ማርያም ነቲ ኣብ ልዕሊ ወተሃደራት ኤርትራ ዝቐርብ ክስታት ፆታዊ ዓመፅ ዝርከቦም ገበናት ዘቆጥዕ ጥራሕ ዘይኮነ መጥቃዕቲ ኣብ ልዕሊ ባህልን ታሪክን ህዝቢ ኤርትራ እዩ ክትብል ነፂጋቶ በቲ ብሰንኪ ኩናት ኣብ ትግራይ ዝሰዓበ ኩነታት ዝሕተት ሕወሓት ምዃኑ ዝገለፀ ስርዓት ህግደፍ ንኤርትራ ክወርርን ከምኡ ውን ሓደገኛ ዞባዊ ዘይምርግጋእን ክፈጥር መደብ ከም ዝነበሮ ከሲሱ እቲ ኣምባሳደር ትካል ሰብኣዊ ረድኤት ሕቡራት ሃገራት ብዛዕባ ህላወ ሰራዊት ኤርትራ ኣብ ትግራይን ዝፍፀም ዘሎ ፆታዊ ዓመፃትን ምዝራቡ ካብ ዝተዋህቦ ሓላፍነት ወፃኢ እዩ ክትብል እውን ነቒፋ ሶፊያ ተስፋ ማርያም ማለት እታ ንህዝቢ ኤርትራ ወኪላ ብስርዓት ህግደፍ ኣብ ሕቡራት ሃገራት ከም ኣምባሳደር ኤርትራ ዝተሸመት ብህፃንነታ ንሃይለ ስላሴ ዕታር ዕንበባ ዝቐበለት ቋንቋ ሃገራ እኳ ብዝግባእ ዘይትመልኽ ዕልልቲ ኣምላኺት ምልኪ ምዃና ይንገረላ ስርዓት ህግደፍ በቲ ካብ ዓለም ብፍላይ ከዓ ካብ ኣሜሪካ ሕብረት ኣውሮጳን ውድብ ሕቡራት ሃገራትን ክወርዶ ዝፀንሐ ተደጋጋሚ ፀቕጥታት ኣብ መወዳእታ ኣፉ ኣውፂኡ በቃ ድላይኩም ክገብረልኩም እየ ኢሉ እኳ እንተሃለወ ሕጂ እውን ካብ ትግራይ ከም ዝወፅእ ውሕስነት ተረኺቡ ወይ ጉዳይ ተዛዚሙ ማለት ኣይኮነን ይብሉ ንስርዓት ህግደፍ ከም ከብዲ ኢዶም ዝፈልጥዎ ገለ ተንተንቲ ፖለቲካ እዛ ናይ ትማሊ ዕፁው ተኣኼባ ግን ምናልባት ብውሽጣ ሓያል ሓለንጊ ዝነበራ ትመስል ከመይሲ ስርዓት ህግደፍ ብዘይ ምኽንያት ብተብተብ መግለፂ ብምውፃእ ኣብ ቅድሚ ዓለም ሓጢኣቱ ክናዘዝ ኣይክእልን እዩ ክቡራት ተኸታተልትና ሙሉእ ትሕዝቶ ናይቲ ደብዳቤ ኣብዚ ኣይቐረብናዮን ብወግዒ ተዘርጊሑ ስለ ዘሎ ግን ብቐሊሉ ክትረኽብዎ ትኽእሉ ኢኹም ኩናት ትግራይ ካብ ዝውላዕ ዳርጋ ናብ መንፈቕ ገጹ ክገብር ቀሪቡ ኣሎ እቶም ንፍርቂ ዓመት ኢድ የብልናን ክብሉ ዝሓገዩ ሎሚ መልሓሶም ሓይኾም ቅጥፈቶምን ሓሶቶምን ተኣሚኖም ኣብ ቅድሚ ዓለም ተገቲሮም ኣለው እቲ ሓቂ መዓልቲ ሓልያ ክትወፅያ ክበሃል ዝኸረመ ኸዓ ኣብ መወዳእታ እዚ ከም ዝብሉ ርዱእ ስለ ዝነበረ እዩ
ፐርሰናሊ ፍትሕላዓኺ ኣብ ፌስቡክ ስእሊ ኸሪአ እያ ምስ ጃንሆይ ሃይለ ስላሴ ፍላወር እንዳሃብዮ ሶሶፊያ ሽዑ ኣይንክ 1969 እያ መስለኒ ብጣዕሚ ንእሽተይ ከለኽ እዩ ሕጂ ነዚ ናይ ሃይለ ስላሴ ኣብቲ ሽዑ እዋን እንታይ ስማዓኪ ሕጂ ኸ ምዚ ዘለኽዮ ኩነታት ምስቲ ሓፈሻዊ ኣብ ሃገርኪ ዘለኪ ከድዮ ዘለኺ ንሽዑ ምስቲ ነበረክ ናይ ሽዑ ኣተኣሳሲርክ ሲ እንታይ ክትብልኒ ዘሊ ብጣዕሚ ኣገሪማት እንታስእሊ ምስረኣኹ ስሒቐ ሶፊያ ብንእሽታ ታንኪ ዩ ሶፊ ነዚአን ክልቲኣን ንድሕራብሂትለይ ደስ ብለኒ ታንኪ በሪሚ ሰሙኒ ኣለኹም ይስማዕ ኣሎ Okay, great. Of course, Elsie has to bring up that picture, right? But could me bizaba nay Janhui sili anti joke bizaba nay Janhui knagrakum izi derg msmetse Janhui kamti qedim zirais nebere ካብታ ፓላሶ ወፂኦም ኣይፈልጡን እዮም ክወፅእ ከሎ ድማ ልምዚን መፅያ እዞም ኩሎም ኣሽሓት ፖሊስን ጋርድ መፅኦም ኣብታ ማኪኖኦም ማእትዮሞም እዮም ዝኸዱ ብዙሕ ካብቲ ፓላስ ወፂኦም ኣይፈልጡን እዮም ነይሮም እጂ ጥራሕ ንሳቶም ዝሰምዑ ገድሊ ገድሊ ከም ዘሎ ገድሊ ኣብቲ ገድሊ ከምቲ ክበሃል ጥራሕ ብወሬ እዮም ዝሰምዑ እምበር ጃንሆይ ስጋድልሉ ቦታ የለን ሕጂ እቲ ደርግ መፂኡ ክምሰምዑ ወፂኦም ካብቲ ፓላስ ኣብቲ ድሕሪት ናይ ገዝኦም ከይዶም ኣብኡ ከምዚ ጫካ ፊዮሪታት ዘለዎ ቦታ እዩ ኣብኣ ኣብቲ እቲ ሓንቲ ገረብ ኮፍ ኢሎም እጂ እቲ ጋርድ ይሓልፍ ነይሩ እጂ ኢሎሞ ናስቲ ኢሎሞ እንታይ ደለኩም ጃንሆይ ኢልዎም ብዛዕባ ናሕና ምሽፋት እንታይ ይበሃል ኣለዎ ኣብ ኣዲስ ኣበባ ኢሎም ኣዚ ናይ ጃንሆይ ሲ ኣነ ንርእሴ ሽኡ እታ ስእሊ ክትሰኣል ከላ ኣብ ዳረሰላም ከለና ኣብ ታንዛኒያ እዩ ኤምባሲ ኣይነበረን ኣብ ኤርላይን ስለሰርሑ ዝነበሩ ባል ዳዲ ኣብኡ ዝነበሩ ታንዛኒያንስ ኣዲሞሞም ክመፁ ዑደት ይገብሩ ስለ ዝነበሩ በጃኹም መፂኹም ፊዮሪ ሃብዎም ኢሎሞም ኣነ ግን ኣይኮንኩን ነይረ እቲ ፊዮሪ ክህብ ዝግባኣኒ ሰብ ካልእ ቆላያ ነራ ክትህብ ዝነበረት ግን ኣይነበረትን ሽዑ ንኣይ ኣምፂኦም ከዲኖም ወሲዶምኒ ኣነ ሽዑ ኖን ንጉስ ኮይኖም ክንሰግድ ዶ ገለ ንሱታት ኣይንፈልጥን ኢና ምስ ረኣኽዎም ግን 9 ዓመት ኣነ ምስም ናዮኖ 90 ዓመት እዮም ነይሮም ወዞም ግን ቁመቶም ማዕረ እዮም ነይሮም እሱ ጥራሕ እዩ ኣነ ዝከረኒ political statement or anything so ile reyom garimuni nishte mohanom and then kindisi dma abi budai ikonen nugus na ethiopian ban nugus na ikonen ksagd tohonku wey naib haqi kben tohonku dma mis kubur president isaias afwerqi hishanimber tagada line hizbu zeberkete zserha zteqalese hishanimber mis janoy tesaile na ayet nar big deal so I just thought it was a funny picture selezra hakko dma post areas I'm glad that people had fun with it like I did on a more serious issue is that naib bologna
مستيات بيتنا مستيات بيتنا نحكينا مثل إرتران من صغراء استفال علي الصحفات تنكاس أصل مثلتاتن كعدم محتتاتن حيزا بذكر عيسك برعب إننا ترى الوقت التغرب مدى بيان كوفوتي لساني من يوز عطواني هاي سجد عني عبد أحوت ملعاخي طاوخي قنا مسهلي فتحي